ርእሰ ምምሕዳር ትግራይ ዶክተር ደብረፅዮን ገብረ ሚካኤል ሰላም ረጊፆም ህዝቢ ትግራይ ንምንብርካኽ ዝመፁ ናይ ውሽጥን ወፃን ሓይልታት ትግራይ መቕበሪቶም ከም እትኸውን ገሊፆም ሃይለ ሚኬል ገሰሰ ሕዚ እውን ተኸታቲሉ ኣሎ። እቲ ውልቀ መላኺ ጉጅለም ኣካል እቲ ትግራዋይ ብመንነቱ ክጥቃዕ ዝገብሮ ዘሎ ምንቅስቓስ ኣብ ሰራዊት ምክልኻል ዕድሚኦም ሙሉእ ንዘገልገሉ ኣባላት ሰራዊት ብትግራዋይ መንነቶም ጥራሕ ክወፁ ይገብር ከም ዘሎ ዶክተር ደብረፅዮን ገብረ ሚካኤል ገሊፆም። ዕድሚኦም ሙሉእ ኣብ ሓይሊ ምክልኻል ካብ ህፃን ገሊኦም ያው ካብ ገሊ እውን ጀሚሮም ክሳብ ሕዚ ዘገልግሉ ዝነበሩ ተጋሩ ብምዃኖም ስለተጠርጠሩ ነቲ ናይ ሰሜን እዙን ምስ ተጋሩ ተኣሳሲር እዩ ተገሊፁ። ናይ ተጋሩ ጥራሕ ኣይኮነን ኣብ ሰራዊት ዘሎ ትግራዋይ ኣምሓራይ ኦሮሞ ዝበሃል እውን ኣይንፈልጥ ብልኡ ኮይና ንፈልጦ ንሶም ግን ፈልዮም ተጋሩ እዮም ከምዚ ገይሮምና ከዲዖምና ጠሊሞምና። ስለዝኾነ ድማ ኣብ ኩሉ ምክልኻል ዘሎ ትግራዋይ ይውፃእ እዩ። ስለዚ ፖለቲካዊ መፍትሒ ዘልዮም ምባል ይውቅዕ ኮይኑ ሕዚ ግን ንታጋሩ ብፍል ኣብዛን ከባቢ ዝመፁ እውን እዮም ጎቲቶሞም ዋ ጉርጉድ ክገብሩና እዮም ናብ ኣንተ ኣትዮም ክጠልሙና እዮም ምስ ህዝቦም ክስለፉ እዮም እዩ ተጠርጢሩ እዩ ዕድሚ ምሉእ ዘገልገለ መስዋዕት ዝኸፈለ። ስለዚ እቲ ዝግበር ዘሎ ተግባር ምሒር እቲ ህዝቢ ትግራይ ይድፋእ ኣሎ ዝበልና ኣብ ምክልኻል ዝኒሄ ድማ ይድፋእ ኣሎ። ከመይ ዓይነት ሰራዊት ከም ዝኾን ክንርኢና ከምዚ እናደፍኡ ኣውፅኦም ቀዳምነት ንህቦ ሰላም እዩም እንተኾነ ብመንነትና ንዝመፅእ ሓይሊ ይትረፍ ኣብ ቀረባ ንዘሎ ነቲ ኣብ ርሑቕ ዘሎ እውን ክንቐብሮ ኢና ኢሎም ዶክተር ደብረፅዮን ኣብ መግለፂ እዮም። ሕዚ ውግእ እዚ ተጀሚሩ እዩኒ ኣብ ልዕሊ ህዝቢ ትግራይ ኣውጀም እዮም ተጎቲትና ንኣቶ ኣለና ናብ ውግእ ተጎቲትና በዕሎም መፅኦምና ናብ መረበትና በዕሎም። ስለዚ ንባዕልና ክንከላኽል ግድን እዩ። ሓንቲ ጫፍ ናይ ትግራይ ምትንካፍ ማለት ኩሉ ትግራይ ምትንካፍ እዩ። ስለዝኾነ እውን እዩ ኣብ ኩሉ ኣይና ክንውላዓ ዘለና። ስለዚ ሕዚ ናይ ቁርፅዋን እያ ቆሪፆ ላኣውጁ ንሕናን ቆሪፅና ክንምክት ክንላዓል ኣለና። ማንም ትግራይስ ኣይደፍራን ዝደፈረ ይቕበር ከም ዝበልኩ ዓንቲ ወይ ሕዚ ከዓ ተወሳኺ ዕጥቂ ኣለና እምበር ብዕጥቀይ ንኣምንን ግን ትግራይ ዘለዎ ኣፅዋር ኣብ ልዕሊኦም ክነፍስሰን ኢና ዝኣተወ ጥራሕ እንተይኮነ ኣብ ልዕሊ ህዝቢ ትግራይ ፍልይ ዝበለ በደን ተበፂሖም ኣብ ዘለዎ እውን ክንበፅሕ ኢና። ኣብ ኢድና ዘሎ ብረት ንብዙሕ እዩ ዘገልግል ንዝመፀካ ጥራሕ ኣይኮነን ነቲ ማዓዲቡ ዝእዝዝ ብርሑቑ ዝሰፈረ እውን ነርክበሉ ኢና እዞ ክትፍለጥ ኣለዋ። ዘይተገመቱ ፀገማት ክገጥሙ ስለ ዝኽእሉ ነቶም ፀገማት ተፃዊርና ሕዚ እውን ነቲ ዝገጥመና ኩሉ ወራር ብሓድነት ክንምክቶ ኢና ኢሎም ዶክተር ደብረፅዮን ገብረ ሚካኤል። ሰብሃብቲ ተጋሩን ይህደን እዮም ዘለዉ ሕዚ ቅርሺ ዘሎ ዘበለ ኣካውንት ኣብ ባንኪ ዘሎም ገንዘብ ምሓዝ ወራር እዩ ዝብ ንገሊኦም ከዓ ምእሳር ናይ ምእሳር ትእዛዝ ምውፃእ እዚ ህዝቢ እንታይ ገይሩ እዩ ትግራዋይ እንታይ ገይሩ ከም ዘርኢ ከጥፎ እየ እዚ ዘሎ እዚ መንግስቲ እዚ ሓድሽ ወፍሪ እዩ ተጀሚሩ ዘሎ ናብ ልዕሊ ረብሓ ህዝቢ ትግራይ ሓድሽ ወፍሪ። ስለዚ ናይ መጨረሻ ሰዓት እዩ ተበፂሑ ዘሎ ኣብዝሓለፈ ንሌለ የ ናብ ትግራይ ዝረግፅ ሓይሊ ወራሪ እዩ መንግስቲ ትግራይ ዘይፈቐደሉ ዝኾነ ሓይሊ እንትመፅኡ ወራሪ እዩ ክንገጥሞ ኢና ኢልና እቲ ብምዕራብ ዝጀመረ እውን ንገጥሞ ኢና ዘለና ዘምፀ ይምፃእ ኣይንምሕሩን። ህዝብን መንግስትን ትግራይ ሕዚ እውን እንተኾነ እዚ ፀገም ዝፍታሕ ብኩናት እዩ ዝብል እምነት የብሎምን ዝበሉ ዶክተር ደብረፅዮን ገብረ ሚካኤል ነዚ ሰጊሩ ንዝመፅእ ሓይሊ ግና ምሕረት ኣይንገብረሉን ኢሎም